ክቡራት ተኸታተልትና፣ ናይ ሎሚ ፈላሚ መደብና መደብ ዕዱም ጋሻ ማእገር ክኸውን። ኣብ ናይ ሎሚ ትሕዝቶ መደብ ዕዱም ጋሻ ማእገር ወይዘሮ ሚርያም ሃብታይ ክትከውን። ወይዘሮ ሚርያም ሃብታይ ኣብ ሃገራዊ ፌደሬሽን ቅድድም ብሽክለታ ሓላፊት ምክትታል ጉዳያት ደቂ ኣንስትዮ። ሚርያም፣ ብናይ ሎሚ ዕላልና ብጀካ እዚ ኣብ ሃገራዊ ፌደሬሽን ቅድድም ብሽክለታ እትገብሮ ኣበርክቶ፣ ካልእ እውን ናታ ውልቃዊ ብቕዓት ኣለዋ። እዚ ኸኣ እንታይ እዩ? ዝተፈላለየ ቋንቋታት ትመልኮም ኣለዋ። ምስ ወይዘሮ ሚርያም ሎሚ እዚ ቋንቋታት ብኸመይ ከም ዝመለኸቶን ከምኡውን ኣብ ሃገራዊ ፌደሬሽን ቅድድም ብሽክለታ ኤርትራ ኣብ ምንታይ ስራሓት ትነጥፍ፣ ክሳብ እዚ ሕጂ እዋን በጺሓቶ ዘላ ደረጃታት ምዕባለ ስራሕ ከ እንታይ ዝመስል ከነዕልል ኢና። ሓራይ ብመጀመርያ ወይዘሮ ሚርያም ሃብታይ ኣዝየ እየ ዘመስግነኪ፣ ኣብ ሰዓትኪ ዕድሜና ኣኽቢርኪ ብምምጻእኺ። የቐንየለይ። ሓራይ ሚርያም፣ ከም መእተዊ ክኾነና ክንደይ ዝኣኽሉ ቋንቋታት ኢኺ ትመልኪ? እሺ፣ ንምጅማር Buenos días, me llamo Miriam, ስፓኒሽ እዩ። J'ai 31, ፈረንሳይ። Sono eritrea, ጥልያን። I live in Asmara, እንግሊዝኛ። ኣርባዕተ፣ ምስ ቋንቋ ኣደይ ሓሙሽተ። ሓራይ ሚርያም፣ ብኸመይ ኢኺ ነዞም ቋንቋታት ክትመልክዮም ክኢልኪ? ካበይ ዝብገስ? ንምፍላም፣ ኣቦይ እስራኤል፣ ብሓፈሻ ወላ ኣብዚ ዕላል እስራኤል እንተኢለ ኣቦይ ማለት እዩ። ጓል ካሕሳይ ወይ ምፅላእ እንተኢለ ድማ ወላዲተይ ምዃኑ ከም ርዱእ ክውሰደለይ ይደሊ ማለት እዩ። ሓራይ ጽቡቕ። እስራኤል ንሜዳ ክስለፍ ከሎ ካብ ሃገር እስራኤል እዩ ተሰሊፉ፣ ባሕረኛ እዩ ነይሩ። ወናኒ ብርክት ዝበለ ቋንቋ እዩ ከዓ ነይሩ ማለት እዩ። ቋንቋ እንግሊሽ፣ ስፓኒሽ፣ ፈረንሳይ፣ ኤብራይስጥ፣ ብዓቢኡ ዓረብ፣ ኣምሓርኛ መልኽ ነይሩ፣ ሙሉእ ብሙሉእ ማለት እዩ። ወላዲተይ ድማ ንሜዳ ቅድሚ ምስላፋ ተማሃሪት ቤት ትምህርቲ ጥልያን እያ ከይዳ። ብቋንቋ እንግሊዝን ጥልያንንሲ ነይርዋ እዩ ማለት እዩ። ካብ ሳሕል ክትምለስ ከለኻ ትግረ ወሲኻትላ መጸ። ሕጂ ድሕረ ባይታ ኣብዚ እዩ ማለት እዩ፣ ካብ ናይ ስድራ ዝነበረ። ኣብ እቲ ናተይ ከዓ ካብቲ ቤት ትምህርቲ ዝሓረኹ ዓውዲ ማለት እዩ። ማለት ንመዋእለ ህጻናት ኣብ ሳንታ ማርያ ካቴድራለ፣ ኣብ እቲ መባእታ ቤት ትምህርቲ ድማ ሚኬላንጀሎ ቦናሮቲ፣ ማእከላይ ደረጃ ኣሌሳንድሮ ቮልታ ነይሩ። ሕጂ ካብ ሻምናይ ንታሽዓይ ክንሓልፍ ከለና ፈተና ጌርና ዓውዲ ንመርጽ ኢና። ከምዚ ናይ ኮሌጅ ዓውዲ ንመርጸሉ ዓውደ ትምህርቲ ነይርና ማለት እዩ። ካንቴሪ ከምዚ ሓውሲ ናይ ሚኒዋል ዓይነት፣ እዚ ሳርቬይንግ ነይሩ፣ ናይ ስነ ሕሳብ ነይሩ፣ ናይ ስነ ቋንቋ ከዓ ነይሩ ማለት እዩ። ካብዘን ኣርባዕተ ብዝያዳ ኣነ ኣብ ስነ ቋንቋ ከድምዕ ስለ ዝኽእል ነዚ ዓውዲ እዚ መሪጽዮ። ኣብ 2008 ክዛዝም ከሎ ከዓኒ ብቋንቋ እንግሊዝኛ፣ ፈረንሰኛ፣ ስፓኒሽ፣ ጥልያን ዛዚመ ማለት እዩ። ኣብ ተን ቀዳሞት 2 ዓመት ከዓኒ ቋንቋ ላቲን ክንመሃር ብግዲ እዩ ነይሩና ማለት እዩ። ሕጂ እዚአን ካብዚ እዩ ዝመጽእ እቲ ናይ ቋንቋ ድሕረ ባይትኡ ማለት እዩ። ሓራይ ጽቡቕ፣ ሚርያም፣ ኣብዘን ቋንቋታት ክትብልና ጸናሕኪ፣ እቲ ክእለትኪ ከመይ እዩ? ምስማዕ፣ ምዝራብ፣ ምንባብ፣ ምጽሓፍ እየን። ኣብተን ቀዳሞት ሰለስተ ዝብለን ማለት ኣብ ጥልያን፣ እንግሊዝ፣ ፈረንሳ፣ እዚ ናይ ፈረንሳይ ከዓኒ ከም ቋንቋ ኣደይ እዩ ማለት ኣይሽገረሉን እየ። ኣብ ቋንቋ ስፓኒሽ ምስ ምንዋሕ ግዜ ኣብ ምዝራብ ቁሩብ ድኽም ኢለ ማለት እዩ። ድኽመት እያ። ብኸመይ እንታይ እዩ? ሕጂ ኣብቲ ተገዳስነት ናተይ ዝያዳ ኣብ ቋንቋ ፈረንሳ ኣድሂበ ማለት እዩ። ብዝሓለፈ ንውሕ ዝበለ እዋናት እውን ናብኡ ዘኣንፈተ ተመክሮ ህይወት ስለ ዝነበረኒ፣ ክሳዕ ሕጂ የንብብ፣ ይጽሕፍ፣ ክትርጉም እኽእል እየ ብዘይ ዝኾነ ክሰምዕ እውን። ኣብታ ምዝራብ ግን ቋንቋ እንተተዛሪብካዮ ተለማሚድካዮ ኢኻ ትበልጽ። እወ። ኣብቲ ናይ ምዝራብ ምልማድ ከኣኒ ቁሩብ ኣብ ቋንቋ ስጳኛ ትሕት ኢለ ኣለኹ ማለት እዩ። ሕራይ ጽቡቕ፣ ምርያም፣ ናብቲ ዘለኽዮ ሕጂ ትሰርሕሉ ዘለኺ ዓውዲ ሞያ ክንምለስ፣ መዓዝ ኢኺ ናብዚ ሞያ እዚ ተጸንቢርኪ? ናብዚ ሞያ ክመጽእ ከለኹ ካብቲ ቋንቋታት ብምምላኽ ዝመጸ ዝተኸፍተለይ ደገ እዩ። ማለት ቅድሚ 2011 ኣብ ፌደሬሽን መኸተ ውሽጢ ነይረ ማለት እዩ። ካብኡ 2011 ሻምፒዮን ኤርትራ፣ ሻምፒዮን ኣፍሪቃ ይቕሬታ፣ መጀመርታ ኣብ ኤርትራ ዝተኣንገደሉ መደብ ክትመርሕ ትኽእል ተባሂሉ፣ ቋንቋታት ትመልኽ ክትትርጉም ትኽእል ኣብ ዝተባህለሉ ኣቶ ዑመር ኢብራሂምን ኣቶ ሑሴን ጅቡልን ሒዞምኒ ናብዚ ናይ ሕጂ ኮሚሽን ባህልን ስፖርትን ኤርትራ ዘሎ ኣብኡ ምስ ሌተናል ኮሎነል ሳሙኤል ጸጋይ ኣራኺቦምኒ። ካብኡ እንተኻቢሎም ናብ ሃገራዊ ፌደሬሽን ናይ ሽዑ ፕሬዚደንት ዝነበረ ተመስገን ረዳእ ወዲ ሸቃን ነፍሲ ይምሓር ስዋእ ዓብሰላም ስራጅ ድማ ኣብኡ ተቐባቢሎምኒ። ሽዑ እዩ ሀይ ኢለ ዝጅምሮ ዘለኹ ናብዚ ከም ተርጓሚት እየ መጀመርታ ኣትየ ክትርጉም ኢለ። ምኽንያቱ ካብተን ዝመጻ ዝነበራ ሃገራውያን ጋንታታት ብጀካ ቋንቋ ፈረንሳይ ካልእ ቋንቋ ዘይክእሉ ዝነበሩና እዩ። ሕጂ ንዕኦም ንኽበል ኢለ ንኽትርጉም ናቶም ሓጋዚት ክኸውን ኢለ መጽየ። ብዓቢኡ ኸኣ ነቲ ናይ ሙሉእ ሻምፒዮን ኣፍሪቃ መደብ ከኣኒ መሪሐ ማለት እዩ። ካብኡ እዩ ዝጅምር እቲ ተመክሮ። ኣብ መጻጻይ ግን ፈቲሸያ ዘይፈልጥ ፍልይቲ ሞያ ኣጥርየ፣ መደብ ምምራሕ ማለት እዩ። ብጣዕሚ ጽቡቕ ተመክሮ እዩ ኮይኑኒ። ብኸምኡ ኢሉ እዩ ጀሚሩ ኣብዚ ናይ ዓውደ ስፖርት ማለት እዩ። እዚ ኸኣ ከም ዝብለኪ እቲ ቋንቋ ምምላኽ ዘምጽኦ እዩ። 2013 ዙር ኤርትራ ነይሩ። ሽዑ ነብሰ ጾር ነይረ። ክሳተፍ ስለ ዘይከኣልኩ ሙሉእ ዙር ክኸይድ ኣይክእልን እየ ነይረ። ኣብታ ናይ መወዳእታ መዓልቲ ኣብ ኣስመራ ዝነበረ ኣብኡ ክሳተፍ ክኢለ። ኣብኡ ኣብቲ ናይ መዛዘሚ ሕንጻጽ ናይ ዳንነት ቁሩብ ዘይምርድዳእ ምስ ኣጓነፈ፣ ኣብኡ ናይ ሽዑ መራሒት ነቲ ፕረሲደንት ናይቲ ውድድር ዝነበረት ኣህጉራዊት ዳኛ ኢዛቤል ፍራንኮ ፈርናንደስ ብዛዕባ እቲ ናይ ዳንነት ክትዛረብ ከላ ኢለ ተመኪሐ። ኤርትራስ ብሉጻት ዲያኑ ከተፍሪ ከም ትኽእል፣ ኤርትራስ ኤርትራውያንሲ ንታሪኽ ዝተሰራሕና ምዃንና ይኣምና እየ ብመትከል። እታ ዘረባ ሽዑ ዝተዛረበቶ ኸኣ ከርእያ ከም ዘለኒ ስለ ዝፈለጥኩ፣ ማለት ክንገብሮ ከም ንኽእል ከእምና ስለ ዝነበረኒ፣ ኣብቲ ናይ ስፖርት ዓውዲ ክኣቱ ተገዲደ። ብጣዕሚ እየ ሓሊነ ሽዑ። ኣብቲ ምርጫ ክሳተፍ ከለኹ ሽዑ ኣቶ ምስግና ሃይለ ዋና ጸሓፊ ሃገራዊ ፌደሬሽን ብሽክለታ ኤርትራ ምስ ወላዲተይ እየ ዝኸይድ። ኣደይ መሓዛ እያ። ካብ ጎነይ ኣይትእለይን። ምሳይ ኩሉ ምንቅስቃሴ ከይደ ኣዘራሪብናዮ ማለት እዩ። ኣነስ ከምዚ ኢለ እያ ዳኛ ክኸውን ኣለኒ ኢለ። ዳኛ ኣብቲ ዳንነት ክሳተፍ ኣለኒ ምስ በልኮ፣ እሞ እዚኣ ብዞባ ማእከል ኢኻ ክትመጽእ ትኽእል ወይ ብዝኾነ ናይ ዞባታት ፌደሬሽን ከይኣትኻ ስልጠና ኣይውሰድን እዩ ምስ በለ፣ ንኣቶ እንድርያስ ኣስመሮም ማለት እዩ የመስግኖ እየ። ኣብኡ ምስ ከድና ናይ ዕድል እዩ ስቲል እብለኪ ኣለኹ። ንቀዳም ምርጫስ ሓሙስ እየ ዝኸይድ ዘለኹ። ናብ ቀዳም ጸገም የብሉን ወይ ከምኡ ትብላ መጺኽናና ክትሳተፍ ትኽእሊ ኢኺ ምስ በለኒ፣ ኣብቲ ምርጫስ ገዳይም ተቐዳደምቲ ዘይነበራ ምክታል ደቂ ኣንስትዮ ክኾና ዝኽእላ ወይ ነቲ ጽፍሕቲ ዝብላ በይነይ ጥራይ በይነይ ነይረ ብኡ ማለት እዩ። ኣብኣ ከለኹ ከዓኒ ኣትየ ማለት እዩ። ከም ዳኛ ኮንኪ ዝሰራሕክሉ እዋናት ክንደይ እዩ? ካብ ሃገር ወጻኢ ይኹን ዋላ ኣብ ውሽጢ ሃገር? እወ፣ ኣብቲ ናይ ዳንነት ኣብ 2014 ዞባ ማእከል ኣብ ዝተሳተፍኩሉ ማለት እዩ። ኣብ ውሽጢ ክልተ ወርሒ ድዩ ሰለስተ ወርሒ ኣብቲ ፌደሬሽን ኣባል ሓዳሽ ኣባል ከለኹ እዩ ስልጠና ናይ ዳንነት መፅዩ። ኣብኡ ተቢልና ኣብኡ ኣብቲ ዞባ ማእከል ብጣዕሚ ኢኻ ትፅረብ። ክፅረብ ዝደሊ ስፖርተኛ ተደልዩ ኣብ ዞባ ማእከል እዩ ዝፅረብ። ማለት ነተን ካልኦት ዞባታት ወላ ኣሎ እንዲ ውድድር ኣነ ፍታ ዝተመኮርኩላ እየ ክዛረብ ዝኽእል። ብልክዕ። ዕረፍቲ ዘይብሉ ውድድራት እዩ ዘለኒ። ነዛ ኣብዚ እዋን እዚ ዘላ ዳኛ ንክኸውንሲ ናይ ብሓቂ ኣብ ትሕቲ ኣምላኽ እቲ ውድድራት ናይ ዞባ ማእከል ጸሪጉኒ እዩ ማለት እዩ። ኣብኡ ከዓኒ ነቶም ኣባላት ናይ ሽዑ ዝነበሩ በዓል ገዲም ኦሎምፒካዊ የማነ ነጋሲ ንይሙን የመስግነ። ኣብ ኩሉ ውድድራት ይሳተፍ። ከምዚ ጓል ኣንስተይቲ እያ እዚኣ ዝበሃል ኣርእስቲ የብለይን። ቀዳምን ሰንበትን ብዘይ ዕረፍቲ ናይ ውድድራት ቀዳምን ሰንበትን ይወፍር። ኣብ ናይ በረኻ ውድድራት ኣሎ። ኣብ ናይ በረኻ ሕጂ ዝበዝሐ ውድድራት ኣብ ናይ ዞባ ማእከል ዝሓለፈ እዩ። ኣብ ዞባ ማእከል ከሎ ከዓኒ ክልተ ግዜ ኣብ ዙር ኤርትራ ተሳቲፈ ኣለኹ ማለት እዩ። ሕጂ እቲ ስልጠናታት እንዳደለብካ ምስ መጽኻ ብፍላይ ኣብዚ ናይ ዳንነት ማለት እዩ ክሳብ ሕጂ ኣብ ናይ ሃገራዊ ወይ ናሽናል ኤሊት ናሽናል ሌቨል ዝበሃል ኢና በጺሕና ዘለና። ኣርባዕተ ስልጠናታት እዩ ዘሎ ነቲ ኣህጉራዊ ዳኛ ንክትበጽሕ። እሱ ድማ ናይ ዞባ፣ ናይ ዞባ ዳኛ ወይ ሪጅናል ኮሚሳር ለቨል ዝብል ኣሎ። ናሽናል፣ እዚ ሕጂ ንሕና ኣብ ኤርትራ ዘለናዮ ኩላህና ማለት እዩ። 13 ዲያኑ ኣለና ብሃገር ደረጃ። ክልተ ደቂ ኣንስትዮ፣ ክልቴና ሰብ ሓዳር ኢና፣ ኣደ ቆልዑት ኢና። ርግኣት ትበሃል ማለት እዩ ብጸይተይ። እቶም ካልኦት ብምልኦም ደቂ ተባዕትዮ። ኩላህና ኣብዚ ሃገራዊ ለቨል ኣለና። ካብኡ ናሽናል ኤሊት ዝብል ኣሎ። እዛ ናሽናል ኤሊት ትብል መቀራረቢ ብሃገራዊ ፌደሬሽን ዝተመደበ ማለት እዩ። ኣብ 2018 ድሕሪ ኣፍሪካ ካፕ ኣብኣ ከላ መቀራረቢት ስልጠና ንእሽተይ ሂቦምና ነይሮም ማለት እዩ። እቲ ራብዓይ ከኣኒ እዚ ናይ ኢንተርናሽናል ለቨል ማለት እዩ፣ ወይ ኣህጉራዊ ዳኛ ትኾነሉ እዩ። ኣብተን ዝመራሕኩለን ብሃገር ደረጃ እንድሕር ኮይኑ ኣብ ክልተ ውድድራት ከም ሬድዮ ቱር ኮይነ ተሳቲፈ ኣለኹ ማለት እዩ። ዙር ኤርትራ 2016፣ 2014፣ 2017 ሙሉእ ማለት እዩ። ኣብ 2013 ዝነበረት ግን ሓንቲ ውድድር ጥራይ እያ ነይራ ማለት እዩ። ሓንቲ መዓልቲ እያ። ኣብዘን ክልተ ዙር ብሙሉእ ዙር እየ ወፊረ። ኣብ 2017 ካልኣይቲ ዳኛ ኮይነ ማለት እዩ። ንፈለማ ማለት እዩ ኣብ ካልኣይቲ ዳኛ ኮይነ መሪሐ። ኣብ 2018 ከኣ ንፈለማ ግዜ ውድድር ሙሉእ መሪሐ ማለት እዩ። ኣብታ ዓመት እያ ናይ 2018 ድማ ኣፍሪካ ካፕ ኣብ ኤርትራ ብዝተኣንገደሉ ድማ ኣብ ካልኣይቲ ዳኛ ኮይነ ነቲ ዋንጫ ኣፍሪቃ ክዳኒ ክኢለ ማለት እዩ። ኣብቶም ንኣሽቱ ንኣሽቱ ከኣ እሳተፍ እየ ማለት እዩ። ኣራይ ጽቡቕ ምርያም። ኣገዳስነት ብብዝሒ ቋንቋታት ምምላኽ ከመይ እያ ትርእዮ? እቲ ብዝሒ ቋንቋታት ምምላኽሲ መምህር ሉችያ ሽማ ነይራ ካለኪ ናይ ትግርኛ መምህርና እያ። ክሳዕ ሻምናይ ክፍሊ ቋንቋ ኣደ ክንመሃር ንግደድ ነይርና ማለት እዩ። መምህር ሉችያ ኩሉ ሰብ ዝብሎ ማለት እዩ። ሓንቲ ቋንቋ ትኽእል ተኾይንካ ሓንቲ ሰብ ኢኻ፣ ክልተ ቋንቋ ትኽእል ተኾይንካ ክልተ ሰብ እዩ ዝብል ነይሩ። መምህር ሉችያ ግን ክትኣቱን ክትወፅን እሳ እያ ነይራ መዝሙራ። ክልተ ቋንቋ ክኢልኩም እንታይ ክትኮኑ ኢኹም? ክልተ ሰባት ጥራይ እኮ ኢኹም ክትኮኑ፣ ኪንኡ ዘይትኸዱ ትብለና ነይራ። እቲ ድፍኢት ነይሩ ኣብ ገዛና ማለት እዩ፣ ብኻልእ ቋንቋታት ስለ ንዛረብ ዝነበርና። መምህር ሉችያ ነይራ ከውፃ ዘይክእል ማለት እዩ ዘረባ ናይ መምህር ሉችያ። ፐርከ ኣብቲ ነፍሲ ወከፍ ንትምህርቲ ዝነበረና ንሳ ትምህረና ዝነበረት እዘን ቃላት እዚአን እየን ሰንዲሃልና ትኸይድ ነይራ። እቲ ረብሕኡ ግን ኣብ ነብሰይ ኣብዚ ጉዕዞ ህይወት ይርእዮ። ብፍላይ ኣብዚ ዓውዲ ስፖርት ክመፀሉ ዝኸኣልኩ ክሳተፍ ኢለ ሓሲበ ኣይፈልጥን እየ። ከምዚ ሕጂ ኣነ ንዝሳተፈሉ ውድድራት መጀመርታ ሻምፒዮን ኣፍሪቃ ጽሉላት እዮም እዚኦም ሰዓት 5 ዝመጹ ብሎም ነይረ ነቶም ደገፍቲ። ካብኦም ዝገደድኩ ንክኸውን። ቋንቋታት ብምምላኸይ ኣምላኽ ይመስገን ዘይፈልጦ ካልእ ጸጋ ርእየ ማለት እዩ። ካልእ ንዓይሲ ካልእ ደገ እዩ እዚ። እዚ ኸኣ ንዓና ኣዝዩ ዓቢ እዩ። ምኽንያቱ ብሓንቲ ቋንቋ ክንዓግብ የብልናን። ብኽልተ፣ በዚ ዘለኒ ከማን ፍጽም ዕግብቲ ኣይኮንኩን። ክቕጽለሉ እዩ መደበይ። ምኽንያቱስ ብመደብ ዝሓዝኩምስ ክሳዕ ሰለስተ ኣርባዕተ ቋንቋታት ኣለውኒ ብሕጂ። እቲ ቋንቋታት ምምላኽ ግን እቲ እንታይነትካ የውጻልካ እዩ። ብተኣማንነት ኢኻ ትዛረብ። ኣይትስከፍን ኢኻ። ሓደ እንግሊዛዊ መጺኡ ወላ ካልእ ቋንቋ እንግሊዝ ዝዛረብ ምስኡ ክትዛረብ ትኽእል። ፈረንሳይ ዝዛረብ ምስኡ፣ በቲ ናይ ስጳኛ ከምኡ። ብጥልያን ኣብ ኣርባዕተ ሓሙሽተ ሰባት ኢኻ ትኸውን። ስኽፍ ከይበለካ ማለት እዩ። እቲ ኣገዳስነቱ ከኣ ንኸኣ ብፍላይ እዛ መደብ እዚኣ ከኣ ናይ መንእሰያት ስለ ዝኾነት ሓደራ መንእሰያት ቋንቋ ንምለኽ እየ ክብል ዝኽእል። ጽባሕ ንግሆ ሃገርና ንሕና ኢና ካብ ወከልታ። ስለዚስ ብዝተኻእለ መጠን ኣብ ስፖርታውያን ብፍላይ ኣምባሳደር ኤርትራ ኮይኖም ስለ ዝወፍሩ እቲ ምልክት ቋንቋ ግድን ክህሉ ኣለዎ እየ ዝብል። ዋላ ይብዛሕ ከምዚ ክልተ ሰለስተ ኣይኹን፣ ሓንቲ ግን ትሃልወና እየ ክብል ዝኽእል። ምኽንያቱ ጸጉስ ስለ ዝረኣኽዎ፣ እቲ ብልጭኡ ስለ ዘስተማቐርክዎ እየ። ጽቡቕ ሜሪ፣ እንታይ ከ ረቢሕኩሉ ትብሊ ብውልቅኺ ማለት እዩ ካብቲ ውህሉል ተመክሮኺ ተበጊስኪ? ሓዳሽ ሚርያም ረኺበ። ከዛ ዓበየት መኽሰበይ። ምኽንያቱ ትሓስብ ኢኻ ከምዚ እቲ መኽሰብሲ ገሊጽካ ኣይትውድኦን ኢኻ። ምኽንያቱ ቅሙጥ ናትካ ሃብቲ እዩ። ኣብ ድሌትካ ትጥቀመሉ፣ ኣብ ድሌትካ ተብሎ ስለ ዝኾነስ ናትካ ቅሙጥ ሃብቲ ስለ ዝኾነ መኽሰቡ ክበዝሕ መዓት እዩ። ሰብ ከሲበ፣ ብጣዕሚ ሰብ ከሲበ። ምኽንያቱ ነዚ ሞያ እዚ ክጥቀመሉስ ክትርጉም ክጽውዑኒ ከለዉ ይጽዋዕ ንሓገዝ ኢሎም ክመጹ ከለዉ ዝፈጥረልካ ዕጋበት ማእለያ የብሉን። ኣለዎ ናይ ገዛእ ርእሱ ዕጋበት። በቃ ኣብቲ ማሕበራዊ ህይወትካ ትሪኦ፣ ብሓገዝ ትጽዋዕ ኣለዎ። እቲ መኽሰቡስ ክጥዕም መዓት እዩ። ማእለያ ዘይብሉ ዕጋበት እዩ ዝፈጥረልካ። ኣራይ ምርያም፣ ካብቲ ናይ ወጻኢ ሃገራት ቋንቋታት ከ ኣብ ናይ ውሽጢ ሃገርና ዘለዉ ቋንቋታት ከ ከመይ ኢኺ? ሓቂ እዚኣ። እቲ ሙሉእ ኣድህቦይ ኣብ ኣህጉራዊ ቋንቋታት እዩ ነይሩ። ካብቲ ዝሓሰየኒ ጉዳያት ከኣ እዚ እዩ። ድኽመተይ ከኣ እቕበላ እየ። ቋንቋ ዓረብ ካብታ ዝፈትዋ ቋንቋ እያ። ቋንቋ ዓረብ ዘይምምሃረይ ፈቲነ እየ ክልተ ሰለስተ ግዜ፣ መማህራን ከዕግቡኒ ስለ ዘይከኣሉ ከኣኒ ርሕቕ ኢለ ማለት እዩ። ኣሎ ዝበለ ኣብ ገዛ ትፍትኖ። እዋ። ግን ኣይትረኽበሉን ኢኻ። እቲ ማዕረ እቲ ከም ተማሃሪት ኮይነ ክመሃረሉ ዝኽእል ኣብ ትሕቲ መምህር፣ እዋ። ክንድኡ ዕጋበት ክፈጥረለይ ኣይክእልን ወይ ክንድኡ ከኣኒ ውሽጢ ዕሙቕ ክብል ዝኽእል ኣፍልጦ ይህልወካ። ዓረብ ይፈቱ እየ ምስማዕ። ይረዳእኒ ኣይረዳእኒ ምስማዕ እፈቱ እየ። ትግረ ዳርጋ ናብ ትግርኛ ዓይነት ስለ ዝኾነ እሰምዕ እየ፣ ይፈታትን እየ። ኣብ ካልእ ወላ ሓንቲ የብለይን። እቲ ዝደልዮ ቋንቋ ግን ቋንቋ ብዳውየት ብጣዕሚ እየ ክመሃራ ዝደሊ። ናይ ቋንቋ ብዳውየት ዘለኹም እውን ክትድግፉኒ እደሊ። ስለዚስ ኣብ መጻኢ ኸኣ ኣብ ናይ ውሽጢ ዓድና ዘለዋ ቋንቋታትሲ ኣብዘን ቋንቋታት ኣብ ሰለስቲኤን ክትረኽብኒ ኢኺ። ኣራይ ሚርያም፣ ናብ ውድድር ስፖርት ክንምለስ። ኣብ ውድድር ብዛዕባኺ ኣብ ዝሓተሉ ዝነበርኩ እዋንሲ፣ ካብ ዝተፈላለዩ ናይዚ ጋዜጠኛታት ይኹን ዋላ መሳርሕቲ ይኹኑ ዝረኸብክዎ ሓበሬታት ማለት እዩ። ኣብ ውድድር ክተካየድ ከላስ ካልእ ምርያም እያ ትቕየር ገለ እዩ ዝበሃል እሞ፣ እንታይ እቲ ጠንቂ? ካባኻ ከኣ ክሰምዖ። ዋእ፣ ኣጋኒኖማ ዶ? ገሊጾማ እንድዮም። ሓቂ እዩ። ክልተ ሚርያም እዩ ዝኸውን። ውድድር ኣለኪ ክበሃልን ኣብ ተራ ግዜን፣ ኣብ ተራ ግዜ ከምዚ እየ። እዋ። ማለት ኣብ ናይ ዕረፍቲ ግዜ ኣብ ከምዚ ደሓን እዩ። ኣብታ ውድድር ግን ብረሃጽ ተቐዳደምቲ ኢና። ንእሽተይ ጉድለት ንገብራስ ብረሃጾም ኢና ክንጻወት። እዋ። ኣብቲ ሞያ ዳንነት ኣቲኻ ከኣኒ ብረሃጾም ክትጻወት ከኣኒ ኣይፍቀደልካን። ኣይከኣልን እዩ ከኣኒ፣ ዕጋበት እውን ኣይፈጥረልካን እዩ። ከም ሰብ ትጋገ ትኽእል ኢኻ። ኩላህና ፍጡራት ስለ ዝኾንና ጌጋታት ክግበር ይከኣል ይኸውን። ንዑ ንኸይመጽእ ግን ዕቱብነት የድልየካ እዩ። ሕጂ ውድድር ኣሎ ክበሃል ከለኹ፣ ብምሉእ ልበይ ይሰርሓሉ እየ፣ የፍቅሮ እየ እዚ ዓውዲ ዘለኹ። ብጣዕሚ እየ ዘፍቅሮ ዓውዲ ብሽክለታ። ነቲ ተፍቅሮ ነገር ከኣ ዋጋ ከፊለሉ ስለ ዝመጻኹ ከኣኒ ብዕቱብነት እየ ዝርኢ። ሓዳርን ዓውዲ ስፖርትን ብኸመይ ኢኺ ተካይድዮ? ኣብ ርእሲ እቲ ሓዳር እውን ኣደ ቆልዓ ኢኺ። ሕጂ እዚ ኩሉ ክብደትሲ ከመይ ምስቲ ሞያ ተጋጣጥምዮ? 2012 እየ ተመርዕየ ምስ በዓል ቤተይ ኣቶ ሰመረ ባህታ። 2013 ከኣ ኣዝዩ ምጩው ቆልዓ ተበኪረ ማለት እዩ። ሃብቶም ሰመረ ሽሙ። ኣብ ሓዳር ክኣቱ ከለኹ ብሽክለታ ኣይነበረን። ከም ተርጓሚት፣ ከም መራሒት መደብ መጺአ 2011፣ ኣብ 12 ኣይነበርኩን። ኣብ ድሕሪኡ 2013 እዩ እዚ ነጥበ መቐይሮ ናይ ህይወተይ ዝመጽእ ዘሎ ማለት እዩ። ከቢድ እዩ መጀመርታ። ነቲ ንሰብ ክትነግረሉ ጥራይ ዘይኮነስ፣ ንዓይ እውን ከእምና ነይሩ ንነብሰይ። ይኽእሎ ምዃነይ እቲ ዝበጽሖ መንገዲ። እቲ ጉዕዞ እውን ጀሚረዮ ማለት እዩ። ቀሊል ኣይኮነን በዓልቲ ሓዳር ኮይንካ ክትኸዶ። ንዓይ ክጥዕመኒ ግን ኣደይ ዕድመን ጥዕናን ይሃባ በቃ። ኣብነታዊት ኣደ እያ። ምጽላል ናይ ብሓቂ ኩሉ ኮይናትለይ እያ። ውድድራት ክኸይድ ከለኹ፣ መጀመርታ ውድድር ዝኸድኩሉ ምስ ወደይ፣ ወዲ ዓመት ነይሩ። እንዳ ጥበብኮ ንደቀምሓረ ከድና። ናብቲ ውድድር ንኸይተርፍ ማለት እዩ። ሽዑ ንዞባ ማእከል ወኪልና ኢና ከድና ነይርና። ብጣዕሚ ሽዑ ኣዶናይ ሓወይ ምንኣሰይ ማለት እዩ። ሒዙ ምሳይ ኣብቲ ውድድር ኣብ ዝህልወሉ ሲ ካብ ጡብ ምስ ኣለኹ ንሃብቶም ወደይ ንሱ ይሕዘለይ፣ የጻውተለይ። 3-4 ሰዓት ኣብ ጸሓይ። ስድራይ ዋጋ ከፊሎም እዮም፣ ገርመኪ ሳምሪ። ናብዚ ዕላማ እዚ ክበጽሕ ብጣዕሚ እዮም ዋጋ ከፊሎም። ኣነ ካብ ብሽክለታ ንኸይሰናኸል ኢሎምሲ መደባቶም ዝስርዙሉ እዋን ነይሩ። ምጽላል ካብ ምብጻሕ ቶታሊ ኣቋሪጻ፣ ጠቕሊላ ኣቋሪጻ ኮፍ ኢላ። ንሃብቶም ክትብል፣ በቃ ኣነስ ናብቲ ዝደለኹዎ ክበጽሕ። በዓል ኣዶናይ ሓወይ ሙሴ ከኣኒ ከምኡ። ኣሚናዳብ ሓወይ ካብ ዓዲ ቀይሕ ክመጽእ ከሎ፣ ኣብዚ መጺኡ፣ ኣብ ኮሌጅ ዓዲ ቀይሕ ስለ ዝነበረ፣ ኣብዚ መጺኡስ በብተራ ሒዝዎ። ንሚርያምሲ ከም ኣደ ቆልዓ ዘይርእየሉ እዋናት ነይሩ። ሰዓት 6 ንግሆስ ይወፍር ንውድድር። ሰዓት 3-4 ትመጽእ ደኺምካ። በቃ ነይርዎ እዩ ዋጋ። ከፊለሉ እየ ዋጋ ማለት ክብድ ዝበለ እዩ። በዓልቲ ሓዳር ኮይንካ እሞ ከዓ ዝፀንሐ ተቐዳዳሚት ነይረ ተዝኸውን ገለ ክቕበልዎ ይኽእሉ እዮም ስድራ። በዓልቲ ሓዳር ከለኽስ ደገ ደገ ትብሊ ዝብል ከዓ ናይ ሕብረተሰብና ከዓ ፅቕጥ ዘብለና ከዓ ልምዲ ከዓ ኣሎ። ከእምን ግን ነይሩኒ ንኹሉ ከም ዝከኣል ከዓኒ። በዓል ቤተይ ከዓኒ ኣብቲ መጀመርታ ሓቂ እዩ። ምኽንያቱስ ሃንደበት ዝኣተኽዎ ሞያ እዩ። እንታይ እዩ ክፈልጦ ግድን እዩ ነይሩ። ኣብቲ ምስ ሰጎምኩ ግን ቀንዲ ደጋፊ ተቐይሩ ማለት እዩ። 2017 18 ፕሬሲደንት ናይቲ ውድድር ምስ ተባሃልኩ ማለት እዩ። ናይ ብሓቂ ነታ ሻምፒዮን ኤርትራ ንብሽክለታ ኤርትራ ቀልጢፉ ዝኸደና ኣሎ መሳርሕቲ እሱ ዓብዱሰላም ስራጅ። ናይ ፈለማ ግዜ ታሪክ ስራሕ ኩላ እያ ነይራ ከም ጓል ኣንስተይቲ ኣብ 84 83 ዕድመ ናይ ብሽክለታ ኣብ ኤርትራ ውድድር ሙሉእ ዝመራሕኮ ጓል ኣንስተይቲ እየ ነይረ። ንዓብዱሰላም ስራጅ ኢኻ ዝውፍያ፣ ምኽንያቱ ካብቶም ዝፈትዎ መሳርሕተይ ዝነበሩ እዮም። ማዕረ ኣብኡ ሲ ንውሉደይስ ወርሒ ዝተኣለኽዎ ካብ ገዛ እዩ ነይሩ። ንበዓል ቤተይ ደው ኢለ ሽዑ ፕሬሲደንት ናይዚ ውድድር መሪፆምኒ ኣለዉ ፈፃሚት ኣካል ምስ በልኮ ገሪሙኒ። እንታይ እሞ እዚ ኢሉኒ፣ እንታይ እሞ ሕጂ ኔጋቲቭ እየ ወሲደ ኣነ። ካልእ ክትኮን እንዳኸኣልክስ ብኸምዚ ምስ በለኒ ሽዑ እንታይ ኢኻ መሊስካ ኢኻ ትድረኽ ማለት እዩ። ሕጂ ያሬት እዚ ክትሪኦ ከለኻ ከቢድ እዩ። ክትበፅሖ ከም ትኽእል ግን ኣሚንካ ስለ ትጅምሮ ጉዕዞ ኣለዎ። ዙር ኤርትራ ከባቢ 14 መዓልቲ፣ 10 መዓልቲ ገዲፈ እየ ወደይ ዝኸይድ። ወላ ኣብዘን ዝገሽኮን ሒደት ምስ ሃገራዊት ጋንታ ማለት እዩ። ኣብ 2016 ንዛምቢያ ገዲፈ እየ ከይደ ነይረ። 2000 ኣብ ናይ ዛምቢያ ንሃገራዊ ኦሎምፒክ ኤርትራ ወኪለ ዝኸድኩላ ማለት እዩ። 2016 ካባና ባይ ካብ ዛምቢያ ምፅእ ምስ በልኩ እየ ናብ ናይ ሰሙን ፍልልይ ንከባቢ ሰሙን ፈረቓን ክልተ ሰሙን ንቀጠር ከይድና። ዓሚ ከዓ ከምኡ 2019 ንውድድራት መላእ ኣፍሪቃ ንሞሮኮ ብዝኸድኩሉ ክልተ ሰሙን ከባቢ ኸውን ገዲፈዮ ማለት እዩ። ሕጂ ውላድካ ገዲፍካ ክትከይድ ከለኻ ዋጋ ክፍለካ እዩ። ብጣዕሚ ኢኻ ዋጋ ትኸፍል። ግን በዓል ቤትካ ርዳእልካ ተኾይኑ፣ ወላዲትካ ኣሕዋትካ በዚ ድግፉኻ ተኾይኑ ነቲ ጾር የቕልሉልካ እዮም ማለት እዩ። እምበር ከቢድ እዩ። ብብሽክለታ መጻኹም ብዓብዩ። ኣነ ኣብቲ ብሽክለታ ኣይኮንኩን ተቐዳዳሚት ነይረ ኣይኮንኩን መጽዮ። ንዕኦም እውን ከእምኖም ነይርኒ። በዓልቲ ሓዳር ኮይንካስ ወላ ነቲ ዓውዲ እውን ብስነ ፍልጠት መጺኻ ክትድምዓሉ ከም ትኽእል ከእምን ስለ ዝነበረንስ ነይራታ እያ ክባደት። ሓያል ቃልሲ እዩ ነይሩ ክሳብ ነዚ ሕጂ ደለኽዮ ደረጃ ንክትበጽሒ ወይዘሮ ሚርያም። ብጣዕሚ። ሓራይ ሚርያም፣ ነዚ ብጀካቲ ጽልዋ ናይ ገዛ ማለት እዩ፣ ነዚ ብዝሕ ዝበለ ቋንቋታት ክትመልኪ ውልቃዊ ጻዕርኺ እንታይ እዩ? ከም በዚ ኣጋጣሚ ድማ ነቶም ካልኦት መንእሰያት ብፍላይ ድማ ናይ ከምዚ ዝንባሌታት ዘለዎም እንታይ ምኽሪ ክትህቢ? ሓደ ቋንቋ ክመልኩስ እንታይ ክገብሩ ኣለዎም? ንተምሃሪት ከለና ከም ዝበልኩ ኣንቶ ሳምሩ ምስ ወዳእና ብኣርባዕተ ቋንቋ ኢና ንውድእ። ብሕጂ ቋንቋ ጥራይ ዘይኮንካ ስነ ጽሑፍ፣ ታሪኽ፣ ኩሉ ናይተን ሃገራት ኢኻ ተጽንዕ። ማለት ናይ ስጳኛ፣ ዓዲ ጥልያን፣ ፈረንሳይ፣ ዓዲ እንግሊዝ ኣጽኒዕናየን። ካብዚአን ኩለን ግን ካብ ሰዋ ምስ ተመለስኩ ብቋንቋ ፈረንሳ ዝያዳ ዝንባለ የሕዲረ መጽየ ማለት እዩ። ኣባል 22 ዙርያ። ካብ ሰዋ ምስ ተመለስኩ ኣልያንስ ፍራንሴ ናይ ኣስመራ ብጣዕሚ እየ ዘመስግኖም። ክሳብ ሕጂ ከም ገዛ እዩ። ኣብኡ ኢለ ዝጀመርኩሉ እቲ ስልጠናታት እቲ ተወሳኺ ዝወሰኽኩሉ ናይ ብሓቂ ሕጂ ጻሩ እቲ ፍሪኡ ሕጂ ይርእዮ ኣለኹ፣ እቲ ኣብኡ ዘሕለፍክዎ ግዜ ማለት እዩ። ቋንቋ ምምላኽ ሕፍረት ከተወግድ ኣለካ። ብጣዕሚ ኣብ መስትያት ክለማመደሉ ዝነበረኒ እዋናት መስትያት ኣብ ቅድመይ ገይረ ባዕለይ ይሓትት ባዕለይ ይምልስ። ምስ መስትያት ናይ ጽሉላት ክኸውን ይኽእል ግን መፈታተኒ እዩ፣ ንነብስኻ ዝትፍትነሉ እዩ። ኣነ ዶ ክጋገ ዝብል ክእል ኣለዎ። ኩሉ ሰብ ወላ እቲ ኣብነታዊ ሰብ ኢልካ ኣብ ህይወትካ ትገልጾ 1000 ግዜ ወዲቑ 1000 ግዜ ዝተስእ ሰብ እዩ። ቋንቋ ከዓኒ ናይ ምልምማድ እዩ፣ ናይ ትምህርቲ እዩ። ግድን ኢኻ ሎማዓንቲ ኣብ ሓንቲ ሰዋስው ክትደክም፣ ንጽባሕ ግን ክትብርትዓላ ኢኻ። ኣባና ግን ቁሩብ ዝኸብደና ነገር እንተሎ ኣነ ዶ ክጋገ? ንጋገ ኢና፣ ሰባት ኢና፣ ግድን ኢኻ። ኣብቲ ጉዕዞ ዘለናዮ እዩ ማለት እዩ። ብብዝሒ ጌጋ ናብ ብሉጽነት እዩ ዘምጻካ፣ ይጸርበካ እዩ እቲ ትገብሮም ጉድለታት ማለት እዩ። ንቋንቋ ንክመሃሩ ግን ክፉታት ክኾኑ ኣለዎም። ሕጂ ቋንቋ ዝደልዩ ኣለዉ እኮ ሳምራ ሓፍተይ፣ ግን ግራመር ወይ እታ ስዋሱ እንደ ዘይፈትዋ ኮይኑ የብለካ። ስዋሱ ክሓዝካ እሞ ቋንቋ ክመጸካ ኣይክእልን እዩ። ምክንያቱ እሱ እዩ እቲ መንጸፍ ናይቲ ቋንቋ። ሕጂ ብዝያዳ ኣብቲ ቋንቋ ክመሃርሉ ዝፍትኑ ብዝተኻእለ መጠን ሕፍረቶም ኣወጊዶም ክሰርሕሉ ኣለዎም። ሕፍረት እያ ትዕንቅጸና። እታ ርእሰ ምትእምማን ምጉዳል እያ ንዓና ትዕንቅጸና። ሕጂ እዘን ክልተ ኣልዮምሲ ክኽእልዎ ከም ዝኽእል እየ ዝብል። ሕራይ፣ ወይዘሮ ሚርያም ሃብታይ፣ ዝተዋሃበና ግዜ ናብ ምእኻል እዩ ዝኸይድ ዘሎ። ቅድሚኡ ግን፣ ካብዚ ኩሉ ተመክሮ ናይ ስራሕኪ ማለት እዩ፣ ካብ ዘጋጠሙኺ ፍሉያት ተዘክሮታት ትዝክርዮም እንተለውኺ? ጽብቕትን ሕማቕን እያ ዘላኒ። 2016 ንሃገራዊ ኦሎምፒክ ኮሚቴ ኤርትራ ወኪለ ዝኸድኩሉ ብዛምቢያ ማለት እዩ። ኣብቲ ኣዳራሽ ኣብኡ ኣብቲ ፎሩም ኣብ ክልተ መቒሎማ ጸኒሖም እቲ ኣዳራሽ። ናይ ኣንግሎፎን፣ ሕጂ ከም ንፈልጦ ኣፍሪቃ ኣብ ክልተ እያ፣ ኣንግሎፎንን ፍራንኮፎን፣ ኣብ ተዛረብቲ ቋንቋ ፈረንሳይን ቋንቋ እንግሊዝኛን ማለት እዩ። ሕጂ ምስ መጻኹ እቶም ፈረንሳይ ዝዛረባ ናብዚ ከይደን፣ እተን እንግሊዝ ዝዛረባ ናብዚ ደው ኢለን ማእከል። ጸገም ኮይኑ፣ ምኽንያቱስ ክልቲኡስ ኣይ ጸገም የብለይን። እታ ትምህረና ዝነበረት ጋብሪኤላ ሜንዶሳ ሽማ፣ ኣብ እንታይ እዩ ሽግርኪ ኢላኒ። ከምዚ ኣነ ዝተሸገርኩ እዩ መሲሉ። ወላ ሓንቲ የብለይን። ኣበየነተን ዝያዳ ተድምዒ ኢላኒ፣ ኣብ ክልቲኤን ማዕረ ኢለ። እሞ ዝሓሸኪ እቶ ኢላኒ። ሽዑ እታ ናይ እንግሊዝ ትቐርብ ነይራ። ናብኣቲ ዳርጋ ሽዑ ግን ተሓጒሰ። ኣምላኽ ይመስገን፣ ከምዚ ትሕጎስ ምሽ ኣይትስከፍን። እቲ ትምህርቲ ሕጂ ሓንሳብ ብእንግሊዝኛ ጸኒሕና ናብ ፈረንሳይ ይቕይሮና። ምኽንያቱ እቲኦም ከኣ ክርድኦ ስለ ዘለዎም። ዳርጋ ድግማ ዓይነት እዩ ነይሩ። ካብ ዝኸፍኣ ተመክሮይ ዝብለን፣ ማለት ዝኸፍኣ ዘይኮነስ ጽቡቕ ገይረን ዝመሃራኒ ኸኣ ኣብ ዓሚ 2019 ንሃገራዊት ጋንታ መሪሐ ምስ ኸድኩሉ ሞሮኮ ማለት እዩ። ሞሮኮ ክልተ ቋንቋ እዮም ዝዛረቡ፣ ፈረንሳን ዓረብን። ኣብቶም ዓረብ ዝዛረቡ፣ ኣብቶም ፈረንሳይ ኣይስከፍን እየ፣ ኣይሽገርን እየ፣ ማለት ክዘራረብ እኽእል እየ። ኣብቶም ቋንቋ ዓረብ ፊት ንፊት ምስ ተራኸብና ግን ሳልማን ሓምድ ሓኪም ሃገራዊት ጋንታን ንፈረጅ መሓመድ ኑር ሜካኒክ ሃገራዊት ጋንታን እዩ ዝጽውዖም። ህጹጽ ረድኤት እዩ ነይሩ። ምኽንያቱ ኣብቲ ኣነ ይስከፍን እየ፣ ብእንግሊሽ ብፈረንሳይ ይዛረብ እየ። እዚኦም ፍሉያት ተመክሮ ግን ኣለዋ። ምኽንያቱ ክብሎ ዝደሊ ብሰንኪ ቋንቋ ዓረብ ዘይምኽኣለይ ደው ይብል ማለት እዩ። ሕጂ እሶም ኣብ ከባቢየይ ተዘለዉ ደሓን ዝኾነ። ግን እዚኤን ክልተ ተመክሮ ኣብ ህይወተይሲ ጽቡቕ ስምብራት ዝገደፋ፣ ከምዚ ተዘክሮ ዝገደፋለይ እየን ዘለዋ። ሃብቶም ወድኺ ኸ ኣብዞም ቋንቋታት ከመይ እዩ? ብኸመይ ኣገባብ ኢኺ ነዚ ቋንቋታት ክመልኽ ተዕብዮ ዘለኺ? በዓል ቤተይ ቋንቋ ዓረብ፣ እንግሊዝ ይዛረብ እዩ። ኣብ ልዕሊ ትግርኛ ማለት እዩ። ኣብ ሃብቶም ከኣኒ ብጣዕሚ እየ ዝደልዮ። እቲ ኣነ ዘስተማቐርኮ ጸጋ ከስተማቕሮ ደልየ ወደይ። ኣብ GS ትበሃል መዋእለ ህጻናት ኣላ፣ ካብቶም ዘመስግነን መዋእለ ህጻናት፣ ዓረብ ጽቡቕ ገይረን እየን ሰሪጸናሉ። እሱ ዓረብ ይምህረኒ፣ ቋንቋታት ዓዚ ሕብርዚታት። ኣነ ካብ እንግሊሽ ድግፎ ማለት እዩ። ኣብ ጽቡቕ ገይረን እየን ምሂረናለይ ቋንቋ ዓረብ። ሕጂ ኣብቲ ናይ እንግሊሽ ሙሉእ ብሙሉእ ኣብ ጽቡቕ ናይ ምርዳእ 7 ዓመት እዩ። ጽቡቕ እዩ ዝረዳዳእ እንግሊሽ ማለት እዩ። ኣይስከፈሉን እየ። ብጣዕሚ ኢኻ ዘሕብነኒ። ኣብቲ ቋንቋ ዓረብ ከኣ እዚ ናይ ቆልዑት ቻነላት ኣብ ዘሎ ብስርዓት ይሰምዕ ማለት እዩ። ይሰምዕ ይፍትን እዩ እውን ማለት እዩ። ሕጅስ እሱ እውን ኣብ ቅሩብ እዋናት ኣብ ምትካእ እየ ዘለኹ ማለት እዩ። ኧረ ጽቡቕ። ወይዘሮ ምርያም፣ በዚ ኣጋጣሚ ዝሃብክና ናይ ተመክሮኺ ዘካፈልክና ማለት እዩ፣ ብሽመይን ብሽም ተኸታተልቲ ማገርን ብፍላይ ድማ ጋሻ ማገር ኣዝየ ዘመስግነኪ። ኣብ ዝመጽእ እዋናት ድማ በዞም ኣቐዲምኪ ዝነገርክና መደባትኪ ምሉእ ብምሉእ ኣጻፊፍክዮም፣ ኣብ ከምዚ ዝበለ ኣጋጣሚ ክንራኸብ ተስፋ ይገብር። ብወገነይ ወዲኤ ኣለኹ። ኣዝየ ዘመስግነኪ። ኣነ።